ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ብዲያስፖራ ኤርትራውያን ንዝተወፈየ ዘዋሪት ዋንጫ ንምዕታር፣ ፌደሬሽን ኩዕሶ ሰኪዔት ዞባ ማእከል ኣብ መንጎ 10 ጋንታታት ቀዳማይ ዲቪዥን ደቂ ተባዕትዮ ናይ ወደጋ መላፍ ግጥማት ትማሊ ሰሉስ ኣብ ሰዓታት ምሸት ኣብ ሜዳ ፖቾ ፊሌ ኣሰላሲሉ። ቀዲመን ጋንታታት ዓንበርበብን ኣንጻር ሳዋን እየን ገጢመን። ዓንበርበብ ድማ 61 ብ44 ብዝኾነ ውጽኢት ኣብ ልዕሊ ሳዋ ተዓዊታ። ኣብዛ ግጥም ተጻዋታይ ዓንበርበብ ኤቨን ዘርአ 15 ሸቶታት ብምዝጋቡ ኣብ ዓወት ጋንትኡ ዓቢ ተራ ተጻዊቱ። ብወገን ጋንታ ሳዋ ተጻዋታይ ኢሳያስ ሚካኤለ 14 ሸቶታት ከምዝግብ እኳ እንተኸኣለ፣ ንክለቡ ግን ካብ ስዕረት ከናግፍ ኣይከኣለን። ቀጺለን ሲቲ ሰንተር ኣንጻር ክሪስታል ንምግጣም ኣብ ዝሸባሸባሉ ዝነበረ እዋን ዝናብ ብምዝናቡ እቲ ግጥም ተቋሪጹ። እቲ ኣብ መንጎ ክሪስታልን ሲቲ ሰንተርን ብሰንኪ ዝናብ ዝተቋረጸ ግጥም ሎም ረቡዕ ካብ ሰዓት 5 ናይ ምሸት ክቕጽል እዩ። እዚ ከምዚ ኢሉ እንከሎ፣ ብሉጻት ተጻወትቲ ከዋኽብቲ ማለት ኦል ስታርስ ካብ ትሽዓተ ክለባት ዝተዋጽኣ ደቂ ኣንስትዮ ኣብ መንጎ ሕርይቲ ጋንታ ኤን ሕርይቲ ጋንታን ቢን ንሎምን ከምኡውን ንዓርብን ግጥማተን ከካይዳ መደብ ተሰሪዕለን ኣሎ። ዮናስ ሃይለ ፒፖ፣ ህዝባዊ ርክባት ፌደሬሽን ኩዕሶ ሰኪዔት ዞባ ማእከል። ንሽዱሽተ ሰናብቲ ብተኸታታሊ ዝተኻየደ ግጥማት ኩዕሶ እግሪ ንኡስ ዞባ ዓዲ ቀይሕ ብዕለት 3 ወርሒ 7 2022 ተዛዚሙ። እዚ ውድድር ንምምሕዳር ከባቢታት ሃዳሙ፣ ሕሽመለን ሓይነባን ሓቒፉ ውድድራቱ ኣሰላሲሉ። ኣብ ናይ ደቂ ተባዕትዮ ምምሕዳር ከባቢ ዑናቡር ጎብለል ብምዃን ዓባይ ዋንጫን 5,000 ናቕፋን ወሲዳ። ካልኣይቲ ምምሕዳር ከባቢ ሃዳሙ ዋንጫን 3,000 ናቕፋን፣ ሳልሰይቲ ዝወጸት ምምሕዳር ከባቢ ሕሽመለ ድማ 2,000 ናቕፋ ተሸሊማ። ኣብ ናይ ደቂ ኣንስትዮ ቀዳመይቲ ምምሕዳር ከባቢ ሕሽመለ ዋንጫን ናይ ገንዘብ ሽልማትን፣ ካልኣይቲ ዝወጸት ምምሕዳር ከባቢ ሃዳሙ ድማ ናይ ገንዘብ ሽልማት ተዓዲለን። ኣብ ናይ ደቂ ተባዕትዮ ተጻዋታይ ጋንታ ዑናቡር መርሃዊ መሓሪ ሽዱሽተ ሸቶታት ብምዝጋብ ኮኸብ ኣመዝጋቢ ሸቶ ተባሂሉ ናይ ገንዘብ ሽልማት ተቐቢሉ። ሚልዮን ኣፈወርቂ ካብ ዓዲ ቀይሕ። ባርከት ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ሰላም።